راديو إيرانا راديو إيرانا معلتاوي بقطات رايرترا كاب ساعة 12 دحر قدر جميرو أب نايل سات 11 شدشته 78 ميجاهرز بولاريزيشن فيرتيكال كمون بحصير معبل أب 25 متر باند يفنو راديو إيرانا كاب كتما باريس زم حلالف بإرتراوين غازيتانيا تزدالو ناصا راديو أبزز لكم وعز السلام تنات قبلوا ز خبركم سمعتنا أمنا يلومي على 16 حسب فنونا مدب أنا أدم بويني سليمان زت غالله زت فلالية حساسات أدالينا لكم علنا مكسالكم بخبر نعدم على توزينا ካብ ፈረንሳ ናብ ብሪጣንያ ንምእታው ካብ ዝሓለኑ ስደተኛታት ዝተፈላልያ ሃገራት ናይ መጥሓል ሓደጋ ስለ ዘጋጠሞም ሓደ ኤርትራዊ ህይወቱ ሲኢኑ እቶም 36 ስደተኛታት በሐሙስ 12 ሓሰ ብጃልባ ናብ ብሪጣንያ ክሰግሩ ዝፈተኑሉ ብዘጋጠሞም ሓደጋዩ እቲ ወዲ 27 ዓመት ኤርትራዊ ሞይቱ እቲ ሓደጋ ድሕሪ ምግጣሙ ብዝተገብረ ናይ ህይወት ኣድሕን ዘመተ እቶም ግዳያት ናብ ፈረንሳ ከም ዝምለሱ ተገይሩሎ حمشت سبات كبدت نايتا جالبان مقدال كبلو ناب بحري كم زعتو زغلص توم قدايات مسؤوم زتحاله اتي ارتراو من اسي هوسبيتال مسوت صحي كم زموته ابتا جالبا مسؤوز نبرت مصامتو غليصا كفرنسا نا بريطانيا نمسغار زغبر حدغنيا غعزو كاب علت ناب علت هيوت سدتنياتات كقزف يرأيو بريطانيا نزي وحزي سدتنياتات نمغتا لعلي 50 مليون يورو فرنسا بمهاب فرنسا أبدوبات زركب حلوقة بزتعطفة كتزايد تسامعها انتخونا بزعمة زطراي لعلى 10,000 سبات بزا حدغنيا مقدي نا بريطانيا سجيرو مالو ازو قطر زي قنا 221 كي تزازمن كلو زيادة نايز حلف عمد كوين خمزلو صبصابات تهاجر يملكتو حالتا تግራይ ውድብ ሕቡራት ሃገራት ኣብ ጋሊኮማ ዓፈር ንዝተኻየደ ህልቂት ሰላማውያን ሰባት ብዝምልከት ንዘውፅኦ መግለፂ ዘለዎም ተቃውሞ ገሊፆም ካብ ቤት ጽሕፈት ዩኒሴፍ ሄንሪየታ ፎር ኣብ ዝሓለፈ ሰሙን ኣብ ዘውፅኣቶ መግለፂ ኣብ ክልል ዓፈር ጋሊኮማ ሓይልታት ትግራይ ኣብ ልዕሊ ሰላማውያን ሰባት ተኹሲ ብምኽፋት ልዕሊ 200 ህፃናትን ኣዴታትን ዝርከብዎም ሰባት ቀቲሎም ክትብል ገሊፃ እዚ ብዩኒሴፍ ዝተዋሃበ መግለፂ ነቲ ስምናን መንነትናን ንኸጥፍ ዝሰርሕ ዘሎ ፈደራላዊ መንግስቲ ዓበ ሓገዝ ምግባር ጥራይ ዘይኮነ ካብ ሓቂ ዝረሓቐ እውን ይክብሉ እዮም ሓይልታት ትግራይ ተቃውሞኦም ዘስምዑ ዘለዉ ንሓይልታት ትግራይ ምስ ህዝቢ ንምብኣስ ብፈደራላዊ መንግስቲ ንዝንዛሕ ጸለመታት ዩኒሴፍ መርመራ ከየካየደ ተቐቢሉ ምቅልሑ መግለፂ ክህበሉ ንፅውዕ ክብል ሕወሓት ተቃውሞ ይገልጽ ኣብ ልዕሊ ሰላማዊ ህዝቢ ኢትዮጵያ ዝወርድ ዘሎ ጃምላዊ ህልቂትን ከበድቲ ምግሃዝ ሰብኣዊ መሰላትን ክልቲኦም ወገናት ሓድሕድ ክወቃቐሱ ይረኣዩ ብዕለት 5 ሓሰ ኣብ ልዕሊ ሰላማዊ ህዝቢ ዓፈር ተኽሲ ብምኽፋቱ ካብ ሞይቶም ዝበሃሉ ዘለዉ ከባቢ 200 ሰባት ልዕሊ 100 ህፃናት ከም ዝርከብዎም ዩኒሴፍ ይገልጽ ኣብ ትግራይ ዝተወልዐ ኩናት ናብ ክልላት ኣምሓራን ዓፈርን ልሒሙ ብምህላው ቁፅሪ ካብ ቤት ንብረቱ ናይ ዝተመዛበለ ሰላማዊ ህዝቢ እውን ብ100,000 ወሲኹ ይርከብ አንጻር ምክትል ፕሬዚደንት ደቡብ ሱዳን ሪክ ማቻር ዝካየድ ዘሎ ተቃውሞታት እናዓበየ ይመጽእ ከም ዘሎ ካብቲ ሃገር ዝተፈነወ ዜና መልኪቱ እዚ ካብ ኣባላት ማቻር ዝመርሖ ሰልፊ SPLM-IO ዝቀርብ ዘሎ ተቃውሞታት ምክትሉ ሄንሪ ኦድዋር መዝነቱ ብኢደዋኒኖ ድሕሪ ምሕዳጉ ገኒኑ ይረአ ከም ዘሎ ይግለጽ ሄንሪ ኦድዋር ከም ሚኒስተር ማዕድን ኮይኑ ኣብ ጽፍሒ መንግስቲ ደቡብ ሱዳን ከገልግል ዝጸንሐ ኮይኑ ኣብ ዝሓለፈ መዓልታት ስልጣኑ ድሕሪ ምሕዳጉ ምስቲ ኣብ SPLM-IO ጉጅለ ፈጢሩ ዘሎ ተቃውሞ ከም ዝተጸንበረ ፍሊጡሎ ሪክ ማቻር ንሰልፊ SPLM-IO ክመርሕ ብቕዓት የብሉን ዝብል ወቀሳታት ብተደጋጋሚ ክስማዕ ጸኒሑ እዩ እቶም ኣብ ላዕለዋይ ጽፍሕቲ ሰልፊ ዝርከቡ ፍሉይ ጉጅለ ፈጢሮም ዘለዉ ሓለፍቲ ሪክ ማቻር ብብልሽውና ቤተሰቡ ናብ ስልጣን ብምምፃን ካልእን እዮም ዝኸስዎ ነዚ ተቃውሞ ዝመርሕ ዘሎ ጀነራል ሲሞን ጋትወግ ንማዕከናት ዜና ብዝሃቦ ቃል እቲ ጉጅለ ላዕለዎት ሰበስልጣን ኣብ ዕለት 3 ናሓሰ ድሕሪ ዘካየዶ ናይ ስምምዕ ዓኺባ ንሪክ ማቻር ከም ወግዓዊ መራሒ ናይ SPLM-IO ከም ዘይፈልጦ ገሊጹ ኣብ ሃገራት ምዕራብ ኣብ ስደት ዝርከቡ ብኣሽሓት ዝቁጸሩ ደቡብ ሱዳናውያን ሪክ ማቻር ምስ ፕሬዚደንት ሳልቫኪር ኣብ ዘካየዶ ስምምዓት ንረብሓ ደቡብ ሱዳናውያን ዘይወከለ እዩ ስለዚ ነዞም ኣብያ ዘርእዩ ዘለዉ ሰበስልጣን ደገፍና ንገልጽ ክብሉ
ብናይ ኢንተርኔት መራኸቢታት ኣብ ዘካየድዎ ዘለዉ ኣኼባታት ገሊጾም። ክቡራት ሰማዕትና ዜና ኣብዚ ተፈጺሙሎ። ጨና ኣዳም ብወይኑ ስሌማን ክስዕብ እዩ። ሰናይ ምክትታል። እዚ ሬድዮ ኤረና ድምፂ ራድዮ ኤረና እዩ። ጨና ኣዳም ኣብ ራድዮ ኤረና ከም ሕብረተሰብ ካብ ኩናት ናብ ኩናት፣ ካብ ስደት ናብ ስደት፣ ካብ ሞት ናብ ስቅያት፣ ካብ ሽግር ናብ ሽግር መብረ ተሳኢንዎ መንበሮና እምበር ኣብዚ እዋን እዚ ከም ኩሉ ኣካል እዛ ምድራዊት ዓለም ዝኾነ ፍጡር ክንሸቐለሎምን ዛዕባና ክንገብሮምን ዝግባአና ህፁፅ ኣቓልቦ ዝደልዩ ዓለማውያን ጉዳያት ኣለዉ። ጽድያ ናይ ዛሒዝናያ ዘለና ዓመት ካብ ዝፍልም ኣበየ ኩርናዕ ዓለም ምስ ዝናብን ካልእን ተተሓሒዙ ዝመፀ ዕለቕለቕ ባርዕ ልዑል ሙቐትን ፀቕጥን ዝፈጥሮ ኣካላዊ ነውፅን ወቕዕን ዝብሉ ዜናታት መብረ ተሳኢንዎም እንሆ። ጠንቂ ኩሉ እዚ ዓለማዊ ክሊማዊ ለውጢ እዩ። ዓለማዊ ክሊማዊ ለውጢ እቲ ወዲ ሰብ ንዓለምን ሃፍታን ሰሪያ ተሓሕዙኡን ልዕሊ ካልኦት ፍጡራት ስሱዕ ምሕደሩኡን ምዝመዛኡን ዝወለዶ ሳዕቤን እዩ። ብዙሓት ስነሰብን ስነፍልጠትን ዘጽንዑ ተመራመርቲ ንወዲ ሰብ እቲ ብጉልበት ካብ ብዙሓት ዓርመሽሽ እንስሳታትን ፍጥረታትን ዝደቐቐ ክንሱ ብኽፉእ ግብሮን ስስዓይኡን ንውሕስነት መሬትን ፍጡራታን ዝኸፍአ ፍጥረት ኢሎም እገልጽዎ። ከም ዝፍለጥ እዚ ዓለም ንወዲ ሰብ ምስ ኩሎም ካልኦት ፍጥረታት ክነብረላ እተዋህበቶ ጸጋያ ኮይኑ ግን ወዲ ሰብ ካብቲ እጋሩ ናብ ዝመርሖ ተጓዒዙ መሬት ዝጠረረሉን ዝኸለለሉን እዋን ንሱ ካብ ቀንዲ ድሌታቱን ላዕሊ ተመጣጢሩ ምቹእ ህይወት ክህልዎ ከስፋሕፍሕን ካልኦት እንስሳታትን ፍጡራትን ድማ ሰሪ ተሓሕዝኡ መንበሪኦምን መበቆሎምን ልሙዕ ድኹዕኦምን ራሕሪሖም ካሃድሙ ብዙሓት ካብኦም ድማ ክጸንቱ ትማሊ ነይሮም ዝበሃሉ እንስሳታት ነበርያ ክኾኑ ኣትክልትን ካልኦትን እውን ከምኡ ኣሰሮም ክስዕቡን ክጸንቱን እዮም ተራእዮም። ዓለም ንዕኡ ጥራይ ከተገልግል ዝቆመት ዝመስሎ ዘደንፁ ፍጥረት ይወዲ ሰብ እንተኾነ ኣካይዱን ግብሩን ከም ዘንተቐፂሉ በዚ ሎሚ ንሪኦ ዘለና ፍጹም ነውፂ ዋጋ ክኸፍል ከም ዝኾነ ሓያሎ ክኢላታት ዝዓውዲ ከጠንቅቑን ቅዱሳን መጻሕፍቲ ገለ ሃይማኖታት እውን ካብ ጥንቲ ክንበዩ ጸኒሖም እዮም። ኣብታ ብኩሉ ማሕበራዊ ውሕስነት ንዜጋታታ ኣብ ቀዳማይ ደረጃ እትርከብ ሃገር ጀርመን ኣብዛ ክረምቲ እዚኣ ኣብ ሓያሎ ከባቢታት ብዘጋጠመ ዕለቕልቕን ንፋስን በርቅን እተሓወሶ ዝናብ ልዕሊ 100 ሰባት ክሞቱን ከለዉ ልዕሊ 1000 ካልኦት ድማ መውደቕዮም ኣይተፈልጠን። ሚልዮናት ካልኦት ድማ መንበሪኦም ዓንዩ ተመዛቢሎምን ኣብ ግዝያዊ መዕቆቢታት ሰፊሮምን ኣለዉ። ኣብ ጃፓን እውን ቅድሚ ሳልስቲ ድሕሪ ዘጋጠመ ዕለቕልቕ ኣሽሓት ጠፊኦምን ሞይቶምን 1.5 ሚልዮን ሰባት ድማ ብዘይ መዕቆቢ ተሪፎም ኣለዉ። ኣብ ቱርኪ ብዘሰንብድ ናህሪ ሰፊሕ ከባቢታት ዝደምሰሰ ባርዕ፣ ኣብ ግሪኽ ብኩሉ ሓይልን ጻዕርን ምጥፍኡ ክሳብ ዝሰኣን ክሳብ ሎሚ ዝግየጽ ዘሎ ባርዕን፣ ናይ ካሊፎርኒያ ኣሜሪካ ናይ ጫካ ባርዕ፣ ትማሊ ኣብ ሄይቲ ብዘስካሕካሕ መንገዲ 700 ሰባት ዝቐዘፈ ምንቅጥቃጥ ምድርን ኩሉ ነውፂ ዓለማዊ ክሊማ ይጠንቁ። ማይ ልዕሊ ንቡር ኣይትህልኽ፣ ጓሓፍ ኣብ ከባቢ ባሕርን ማይን ኣይትሰንዱ፣ ፕላስቲክን ውፅኢቱን ንምድሪ ስለ ዝብክል ኣይትጠቀም፣ ንዋዛ ዝበሃል መጠንቀቕታታት ኣይነበረንን ኣይኮነንን። ዓለማዊ ክሊማዊ ለውጢ ካብ ዘስዕቡ ዓበይቲ ኢንዱስትሪያል ንጥፈታት ክሳብ ዕለታዊ ንጥፈታት ውልቀ ሰብ ብሰፊሑ ንምርኣይ ብክኢላታት ዝዓውዲ ሰፊሕ መጽናዕቲ ዘድሊ እኳ እንተኾነ ነዚ ተፈጢሩ ዘሎ ዘይንቡር ዓለማዊ ነውፂ ንምህዳእ ግና ነፍሲ ወከፍ ሰብ ኣብ መዓልታዊ ንጥፈታቱ እጃሙ ከበርክት ከም ዝኽእል እዩ ዝሕበር።
ካብ ገረብ ምትካል ክሳብ ንምድርን ሃፍታን ጎዳኢ ነገራት ኣብ ገዛእ ቤቱን ኣብ ከባቢኡን ዕለታዊ ዝህልኾም ነገራትን ዝህልዎ ግንዛቤ ዓብ ለውጢ ክፈጥር ዝኽእል ሓይሊ ኣለዎ ይብሉ ምሁራን ዝዓውዲ። እስከ ንሃልክና ጠቓቕማን ፕላስቲክን ካብ ፕላስቲክ ዝስርሑ ነገራትን ንርአ። ስለምንታይ ካብ ካልኦት ዓበይቲ ነገራት ፕላስቲክ ዝያዳ ይጓዳእ? እቲ ከም ተራ ጉሓፍ እንጉሕፎ ፕላስቲክ ናብ መሬት ምስ ተደርበየ እንታይ እዩ ዝኸውንን ዘስዕብን? ንሓንቲ ዓምፂፅካያ ጉንቦ ኢትካ እኳ ዘይትመልእ ሓንቲ ፍረ ናይ ፕላስቲክ ሳንጣ ንምስራሕ 1.5 ኪሎግራም ካርቦን ዳይኦክሳይድ እዩ ናብ ኣየር ዝሕወስ። እዚ ማለት ክንዲ ሓንቲ መኪና ልዕሊ 6 ኪሎ ሜትር ክትጓዓዝ እትተፍኦ ካርቦን ማለት እዩ ዝኸውን ዘሎ። ወረቐት ንምድላው ካብዚ ዝኸፍእ ጉድ እዩ ዘሎ። ሓንቲ ናይ ወረቐት ሳኬት ወይ ሳንጣ ንምድላው ብዘይካት ወረቐት ውፅኢት ዕንፀይቲ ወይ ገረብ ምዃኑን ንዕኡ ንምድላው ገረብ ተብርስ ምህላውካን ሓንቲ ናይ ወረቐት ሳኬት ንምድላው 5.5 ኪሎግራም ካርቦን እዩ ዝወፅእ። እንተኾነ ኣብ ዕለታዊ መስርሕ ክንድምንታይ ካርቦን ኣመንጭዩ ወይ ተፊኡ ካብ ምሕሳብ ንላዕሊ እቲ ካብዞም ክልተ ባእታታት ማለት ካብ ፕላስቲክን ወረቐትን ዝፈረየ ነገር ኣብ ጥቕሚ ከመይ ወዓለ ደጋጊምካ ንምጥቃም የገልግልዶ ኣሪጉ ካብ ጥቕሚ ወፃኢ ጉሓፍ መስኮነ ብኸመይ ምስ መሬትን ከባብን ይወሃሃድን ኣብ ባህርያዊ ተፈጥራዊ ምድራዊ ሃብትን ፍጡራትን ዘለዎ ሓስያዩ እትፍለሊ። በዚ ድማ ኣብ መፍራይ ፕላስቲክ ብዘሎ ሕሱር ዋጋ ግዝያውን ውልቃውን ጥቕሚ ኣብ ዝዝውሮ ዓለም ወዲ ሰብን ስሱዕ ናይ ዕዳጋ መኽሰባትን መድረኻትን ብብዝሒ ካብ ፕላስቲክ ዝስራሕ ነገራት ዓብሊሉ ጠንቂ ዓበይቲ ዓለማዊ ክሊማዊ ለውጥን ምጽናት እንስሳታት ባሕርን ኮይኑ ዘሎ። ኣብ ኣካይዳ ወዲ ሰብ ብውልቂ ይኹን ብእኩብ ክሳብ ሎሚ ንኣከባብን ካልኦት ፍጥረታትን ኣብ ግምት ዝእቱ ኣካይዳታት ዳርጋ ኣይጸንሐን ወይ የለን ክበሃል ድማ ይከኣል። ሎሚ ግና ዓለም ካብዚ መድረኽ እዚ እንተዘይወፅያ ንጥፍኣታ ምዃኑ ዘጠንቅቑን ንምምሕያሹ ዓበይቲ ንጥፈታት ሰሪዖም ዝንቀሳቐሱ ተጣበቕትን ፖለቲከኛታትን ካብ ንግዝያዊ ረብሓታቶም ዝሓስቡ ስሳዓት ትካላትን መራሕትን ዝጎንፎም ዘሎ ማሕለኻታት ሰጊሮም ሰማዕ ትእዛን እናረኸቡ ይኸድለው። እቲ ቃልሲ ካብ ውልቀ ሰብ ስለ ዝፍልም ድማ ኣነ ንስኻን እውን ኣካሉ ኢና እሞ ከመይ ንጀምሮ ገዛና? ተማሃሪት ካልኣይ ደረጃን ከለኹ ድሕሪ ትምህርቲ ኣብ ድኳን ናይ ስድራዩ መውዓለይ ነይሩ። ሃንደበት ሓደ ቅኔ ኩሉ ካብ ፕላስቲክ ዝስራሕ ሳነጡ ካብ ዕዳጋ ክእለን ብወረቐትን ናይ ጡጥ ሳናጡ ክትከአን ምስ ተኣወጀ ንዕኡ ዘይተግበረ ድማ ከቢድ መቕጻዕቲ ምስ ተበየነን ንብዙሓት ወነንቲ ትካላት ተሰንበደይ ነይሩ። ክሳብ ዕለት ክንደዚ ኣብ ኢድኩም ዘሎ ፕላስቲክ ሳነጡ አንድድዎ ወይ እውን ኣጥፍእዎ እዩ ዝነበረት መልእኽቲ። እቲ ሽዑ ዝፈጠሮ ገልጠምጠምን ነቲ ዋጋ ዝኸፈለን ዝኸሰረን ነጋዳይ ድማ ብዘይ ካሕሳ ዝኸሰሮ ገንዘብ ክኸይድ ዘገድድ ዘልመደና ሕጊ ስርዓት ኤርትራ ንጎኒ ገዲፍና ግና ኣብ ውሽጢ ወርሒ ዘይመልእ ግዜ ናይ ፕላስቲክ ሳነጡ ፍጹም ጸኒቱስ ሳኬት ዝበሃል ብወረቐት ዝስራሕን ሽኮርን ካልእ ጥረ ነገራትን ኣእቲና ክንሸጠሉ እንኽእል መትሓዚ መጺኡ። ኣይጸንሐን እውን ንባንን ካልእ ዝዕደግ ሃለኽቲ ነገራትን መሰከም ዝኸውን ናይ ዓለባ ሳነጡ ማለት ናይ ጡጥ ሳናጡ መጺኡ ክሳብታ ኤርትራ ሓዲገላ ዝወጻእኩ እዋን ድማ እዚ ሕግዚ ነይሩ እዩ። ብዘይካቲ ሰበስልጣን መንግስቲ ኤርትራ ሃገር ኣይተነግድ ገይሮማ ብኮንትሮባንድ ካብ ሱዳን ሰሰሊኹ ዝኣቱ ከምቲ ንከተማ ካርቱም ሱዳን ሕብራ ዝደወነ ፕላስቲካት ኣብ ደቡብ ሱዳን ንዝርከባ ከም ተሰነይ ዝኣመሰላ ከተማታት ኤርትራ ምጽዋሩ ክሳብ እትስእን ፍቕድኡ እተሰንድወ ናይ ፕላስቲክ ሰናጡን ናይ ኮካ ጎማታትን ኣብ ካልኦት ከባቢታት ኤርትራ ፕላስቲክ ካብ ዕዳጋታት ምእላዩን ንዕኡ ዘተግብር ሕጊ ምእዋጁን ዝነኣት ተበግሰዩ።
ዝኹርዕ ባህሊ ህዝቢ ኤርትራ ተወሲኽዎ ድማ ካብዝን ላዕሊ ንዓለማዊ ክሊማዊ ለውጢ ብዝቃለስ መንገዲ ኣብ ካልኦት ጉዳያት እውን ከም ዝዓቢ ኣየጠራጥርን። ስለምንታዮም ካብ ፕላስቲክ ዝስርሑ ነገራት ንምድሪ ሓደገኛ ዝኾኑ? መብዛሕትኡ እዋን ካብ ፕላስቲክ ዝስርሑ ነገራት ነቲ ኣብ መወዳእታ ዝሕዝዎ ቅርጽን ኣገልግሎትን ዝበቕዕሉ መልክዕ ክሕዙ ብዙሕ መስርሕን ጻዕትን ዘህልኹን ዝሓልፉን ኣብ ርእሲ ምዃኖም ዋዒ ከም ዘጻወሩን ቀልጢፎም ከም ዘይኣርጉን ኮይኖም ስለ ዝዳለዉ ካብ ጥቕሚ ወጻኢ ኮይኖም ምስ ተጓሕፉ ምስ መሬት ክወሃሃዱ ወይ ናብ ድኹዑ ክቕየሩ ኣይክእሉን እዮም። መብዛሕትኡ እዋን ክሳብ ናይ ዘመናት ዕድመ ወሲዶም እውን ኣይኣርጉን ወይ ኣይምሽምሹን ወይ እውን እቲ ጥረ ነገሮም ኣይተቓቕን እዩ። መርኣያ ናይቲ ሃገራትን ሕብረተሰባትን ነዝፍልጦ ንምዕባይ ክወስድዎ ዝጸንሑ ስጉምታት ዓሚ ኣብ መገሻይ ዝረኣኽዎ ነገር ነይሩ። ንጎንጉ ዓሳታት ዶልፊን ብእኩብ ኣብ ዝቀላቐሉሉን ዝሰራሰሩሉን ገማግም ንካልኦት ናይ ሕርሻ እንስሳታት እውን ኣብ ጎኒ ኣብ ዝተሓዘ መናፈሲ ኣብ ሃገረ ዑማን ደሴት ሳላላዩ። ኣብ ህዝባዊ ቦታ በጃኻትኩም ፕላስቲክ ኣይትጓሓፉ። ፕላስቲክ ካብ ገጽ መሬት ኣሪጉ ምስ መሬት ተዋሂዱ ጥረ ነገሩ ክጠፍእ ከባቢ 4000 ዓመታት እዩ ዘድልዮ። ኣብ መንጎዚ ንመሬት ኣየርን ባሕርን ስለ ዝብክል ጠንቂ ምጥፋእ ህይወታውያንን ምስኡ ዝተሓሓዝ ምምዝባዕ ዓለማዊ ቅርጽን ክሊማን እዩ እትብል ጽሕፍቲ ፈጺማ ኣቓልቦይ ዝሰሓበት ነገር ነይራ። በአንጻር እዚ ብዛዕባ ፕላስቲክ ዝበሃል እቲ ካብ ጡጥ ወይ ካብ ዓለባ ዝስራሕ ነገር ኣብ ውሽጢ ሓደ ወርሒ ኣብ ከባቢ ተዋሂዱ ከም ዝጠፍእ እቲ ካብ ወረቐት ዝስራሕ ድማ ኣብ ውሽጢ 3 ወርሒ ጥቕሊሉ ከም ዝጠፍእን ከም ዝወሃሃድን ይዝግለጽ። ስለዚ ኣብዚ ካብ ለበዳ ኮቪድ-19 ላዕሊ ንመሬት ብጎረርኣ ሒዝዋ ዘሎ በዳህ ሽግር ክሊማዊ ነውፂ እጃምካ ንምግባር ንገዛእ ውሕስነትካን ውሕስነት ወለዶታትካን ኣብ ዕለታዊ ንጥፈታትካ ብዝቐለለ ካብዞም 3 ንጥረ ነገራት ካብ ዝስራሕ ኣቕሓ ወይ ቦርሳ ንኣየናይ ትመርጽ ኣለኻ? ክብራት ኻሃትልትና ናይ ሎሚ ትሕዝቶ እዚ ትከታተልዎ ፀናሕኩም ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናይ ንኹልና። ኣብቲ ናይ ሌላ ጉዕዞ ስርብ ዓይኑ ማዕዶ ንልበይ ዝኣንገዶ ስምዒት ፍቕሪ ኸውን ፍሽኽታ ዘንቀሎ ኣብቲ ናይ ሌላ ጉዕዞ ስርብ ዓይኑ ማዕዶ ንልበይ ዝኣንገዶ ስምዒት ፍቕሪ ኸውን ፍሽኽታ ዘንቀሎ ሰሰነ ፍቕርና ገና ኣብ ንእሶ መናድቕ ናይ ልበይ ህዋሳት ኣቢሶ ኣብ ጽሙዕ ዓለም ንበይነይ ኣንጊሶ ሱቅ ዕንበባ ምስጢር ምስ ወሰድኪ ምስ ረሓክ እውን ከባይ ድሌት ፍቕሪ ኸውን ዓሪቦ ምስ ዕርበት ናይ ፀሓይ ሕሉፍ ናብራይ ናይ ቃንዛ ሳሃሮ ፀሓይ ፍቕሪ ኸውን ኣይከኣለን የእሙረይ ክፀሮ ዝሓለፈ ፍቕርና መመሊሳ ክዝክሮ مدهاني زي بلو
ناف متيون خاصة فغري شي ما يملعال دحري قدفيو سلوكيو إلي عبقديو ناف متيون خاصة فغري شي ما يملعال دحري قدفيو ريميكس حافظ برهانه تفلخوا مفل لاي معدو ناي تصفى قرابو نلبي مس عربو امنت مسرح حقيقة كم رحكات سماي بكيم تحر لومي حصاصي فقرنا حليفي وقرماي ابكي زيتو السينو فردي مفل لاي ابكيو فقرنا فقري مدد لاي معدو ترقي تناي سلقنا دنبه حصاصي فقرنا ونكاب نفل عليه اي تذكريا نسقب تقريا نسقب زلقيا نسقب تمثيا نحصاص فقري دحري شمي ملعال فتسوم قدفيا نعدام قربو مستيراوي فقرنا بساعات تمكي تفلنا فغر ويز حالافاي بغي حلف كيبنا كم زلو بخيكون ركبنا يكتنا زتدع عمبابا خلنا حبيرنا تراش كي كوسكوسنا يو حريرو منغنا مسحار رخ ذكره من زي باللواقا بدهاني زي باللونا يفغر حاجقا مسحار رخ ذكره من زي باللواقا سلوخيو عبقديو ناف متيون خاصة فغري شي ما يملعال دحري قدفيو دلوخيو إلي عبقديو ناف متيون خاصة فغري شي ما يملعال دحري قدفيو سستنا فقرنا جينا نكلم من الصو صفمو على ماي نبيني انقسو صف عن بابا مسير مسوسلكي مسرح حكي كباي دليت فقر خون عريبو مسعربات ناي صحاي حلفنا براي نايك انزا سهرو سقاي فقر خون نايك الان يأمري كسرو كبت فلق قل مفل لاي معدو ناي تصفى قرابو نلبي مسعربو منت مسرح حقي كم رحكات سماي ذكي مدحر لومي خصاصي فقرنا حليفي وقرماي هاي مسلم من نيرون فلا نبي وتنا حجقن يقرمي وزاو فولتاتنا انت تعذبتو نبران من بيننا كم زي الفارق فغل خمزي حلفنا رقاقزنا خنحلف اما خل قدنا انا مسكرون نسخون سوانا بدهاني زي باللونا يفغر حاجقا مسحار رخ ذكره من زي باللواقا بدهاني زي باللونا يفغر حاجقا مسحار رخ ذكره من زي باللواقا سلوخيو عبقديو ناف متيون خاصة فغري شي ما يملعال دحري قدفيو سلوخيو إلي عبقديو ناف متيون خاصة فغري شي ما يملعال دحري قدفيو سلوخيو عبقديو ناف متيون زغبركم سمعتنا نس عزيز سدالوه حفشاوي فنونا لمززام داقماي زينا انها كاب فرنسا ናብ ብሪጣንያ ንምእታው ካብ ዝሓለኑ ስደተኛታት ዝተፈላልያ ሃገራት ናይ መጥሓል ሓደጋ ስለ ዘጋጥሞም ሓደ ኤርትራዊ ህይወቱ ስኢኑ እቶም 36 ስደተኛታት በሐሙስ 12 ነሐሰ ብጃልባ ናብ ብሪጣንያ ክሰግሩ ዝፈተኑሉ ብዘጋጥሞም ሓደጋዩ እቲ ወዲ 27 ዓመት ኤርትራዊ ሞይቱ እቲ ሓደጋ ድሕሪ ምግጣሙ ብዝተገብረ ናይ ህይወት ኣድሕን ዘመተ እቶም ግዳያት ናብ ፈረንሳ ከም ዝምለሱ ተገይሩሎ 5 ሰባት ክብደት ናይታ ጃልባ ንምጉዳል ክብሉ ናብ ባሕሪ ከም ዝኣተው ዝገለጹ እቶም ግዳያት ምስኦም ዝተሓለ እቲ ኤርትራዊ መንእሰይ ሆስፒታል ምስ በጽሐ ከም ዝሞተ ኣብታ ጃልባ ምስኡ ዝነበረት መጻምቱ ገሊጻ
ካብ ፈረንሳ ናብ ብሪጣንያ ንምስጋር ዝግበር ሓደገኛ ጉዕዞ ካብ ዕለት ናብ ዕለት ህይወት ስደተኛታት ክቕዝፍ ይረአዩ። ብሪጣንያ ነዚ ዋሕዚ ስደተኛታት ንምግታእ ልዕሊ 50 ሚልዮን ዩሮ ንፈረንሳ ብምሃብ ፈረንሳ ኣብ ዶባት ዝርከብ ሓለውኣ ብዝተዓጻጸፈ ከተዛይድ ተሰሚዓ እያ። እንተኾነ ብዛ ዓመት እዚ ጥራይ ልዕሊ 10,000 ሰባት በዛ ሓደገኛ መገዲ ናብ ብሪጣንያ ሰጊሮም ኣለዉ። እዚ ቁጽሪ እዚ ገና 2021 ከይተዛዘመን ከሎ ዝያዳ ናይ ዝሓለፈ ዓመት ኮይኑ ከም ዘሎ ጸብጻባት ሃገር የመልክቱ። ሓይልታት ትግራይ ውድብ ሕቡራት ሃገራት ኣብ ጋሊኮማ ዓፈር ንዝተኻየደ ህልቂት ሰላማውያን ሰባት ብዝምልከት ንዘውፅኦ መግለጺ ዘለዎም ተቃውሞ ገሊጾም። ካብ ቤት ጽሕፈት ዩኒሴፍ ሄንሪየታ ፎር ኣብ ዝሓለፈ ሰሙን ኣብ ዘውፅኣቶ መግለጺ ኣብ ክልል ዓፈር ጋሊኮማ ሓይልታት ትግራይ ኣብ ልዕሊ ሰላማውያን ሰባት ተኹሲ ብምኽፋት ልዕሊ 200 ህጻናትን ኣዴታትን ዝርከብዎም ሰባት ቀቲሎም ክትብል ገሊጻ። እዚ ብዩኒሴፍ ዝተዋሃበ መግለጺ ነቲ ስምናን መንነትናን ንኸጥፍእ ዝሰርሕ ዘሎ ፈደራላዊ መንግስቲ ዓበ ሓገዝ ምግባር ጥራይ ዘይኮነ ካብ ሓቂ ዝረሓቐ እውን ይክብሉ እዮም ሓይልታት ትግራይ ተቃውሞኦም ዘስምዑ ዘለዉ። ንሓይልታት ትግራይ ምስ ህዝቢ ንምብኣስ ብፈደራላዊ መንግስቲ ንዝንዛሕ ጸለመታት ዩኒሴፍ መርመራ ከየካየደ ተቐቢሉ ምቅልሑ መግለጺ ክህበሉ ንጽውዕ ክብል ሕወሓት ተቃውሞ ይገልጽ። ኣብ ልዕሊ ሰላማዊ ህዝቢ ኢትዮጵያ ዝወርድ ዘሎ ጃምላዊ ህልቂትን ከበድቲ ምግሃዝ ሰብኣዊ መሰላትን ክልቲኦም ወገናት ሓድሕድ ክወቃቐሱ ይረኣዩ። ብዕለት 5 ነሓሰ ኣብ ልዕሊ ሰላማዊ ህዝቢ ዓፈር ተኹሲ ብምኽፋቱ ካብ ሞይቶም ዝበሃሉ ዘለዉ ከባቢ 200 ሰባት ልዕሊ 100 ህፃናት ከም ዝርከብዎም ዩኒሴፍ ይገልጽ። ኣብ ትግራይ ዝተወልዐ ኩናት ናብ ክልላት ኣምሓራን ዓፈርን ልሒሙ ብምህላው ቁጽሪ ካብ ቤት ንብረቱ ናይ ዝተመዛበለ ሰላማዊ ህዝቢ እውን ብ100,000 ወሲኹ ይርከብ። አንጻር ምክትል ፕሬዚደንት ደቡብ ሱዳን ሪክ ማቻር ዝካየድ ዘሎ ተቃውሞታት እናዓበየ ይመጽእ ከም ዘሎ ካብቲ ሃገር ዝተፈነወ ዜና መልኪቱ። እዚ ካብ ኣባላት ማቻር ዝመርሖ ሰልፊ SPLM-IO ዝቐርብ ዘሎ ተቃውሞታት ምክትሉ ሄንሪ ኦድዋር መዝነቱ ብኢደዋኒኖ ድሕሪ ምሕዳጉ ገኒኑ ይረአ ከም ዘሎ ይግለጽ። ሄንሪ ኦድዋር ከም ሚኒስተር ማዕድን ኮይኑ ኣብ ጽፍሒ መንግስቲ ደቡብ ሱዳን ከገልግል ዝጸንሐ ኮይኑ ኣብ ዝሓለፈ መዓልታት ስልጣኑ ድሕሪ ምሕዳጉ ምስቲ ኣብ SPLM-IO ጉጅለ ፈጢሩ ዘሎ ተቃውሞ ከም ዝተጸንበረ ፍሊጡሎ። ሪክ ማቻር ንሰልፊ SPLM-IO ክመርሕ ብቕዓት የብሉን ዝብል ወቀሳታት ብተደጋጋሚ ክስማዕ ጸኒሑ እዩ። እቶም ኣብ ላዕለዋይ ጽፍሕቲ ሰልፊ ዝርከቡ ፍሉይ ጉጅለ ፈጢሮም ዘለዉ ሓለፍቲ ሪክ ማቻር ብብልሽውና ቤተሰቡ ናብ ስልጣን ብምምጻን ካልእን እዮም ዝኸስዎ። ነዚ ተቃውሞ ዝመርሕ ዘሎ ጀነራል ሲሞን ጋትወግ ንማዕከናት ዜና ብዝሃቦ ቃል እቲ ጉጅለ ላዕለዎት ሰበስልጣን ኣብ ዕለት 3 ነሓሰ ድሕሪ ዘካየዶ ናይ ስምምዕ ዓኺባ ንሪክ ማቻር ከም ወግዓዊ መራሒ ናይ SPLM-IO ከም ዘይፈልጦ ገሊጹ። ኣብ ሃገራት ምዕራብ ኣብ ስደት ዝርከቡ ብኣሽሓት ዝቝጸሩ ደቡብ ሱዳናውያን ሪክ ማቻር ምስ ፕሬዚደንት ሳልቫኪር ኣብ ዘካየዶ ስምምዓት ንረብሓ ደቡብ ሱዳናውያን ዘይወከለዩ፣ ስለዚ ነዞም ኣብያ ዘርእዩ ዘለዉ ሰበስልጣን ደገፍና ንገልጽ ክብሉ ብናይ ኢንተርኔት መራኸቢታት ኣብ ዘካየድዎ ዘለዉ ኣኼባታት ገሊጾም። ክቡራት ሰማዕትና ናይ ሰዓት እዚ ሓፈሻዊ ፈነወና ኣብዚ ተዛዚሙሎ ስለምክትታልኩም ነመስግን። ኣብ ናይ ጽባሕ ፈነወና ክሳብ ንራኸብ ሰላም። ሬድዮ ኤረና ሬድዮ ኤረና መዓልታዊ ብኣቆጻጽራ ኤርትራ ካብ ሰዓት 12 ድሕሪ ቀትሪ ጀሚሩ ኣብ ናይል ሳት 11,678 ሜጋሄርዝ ፖላራይዜሽን ቨርቲካል ከምኡውን ብሓፂር ማዕበል ኣብ 25 ሜትር ባንድ ይፍኖ። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ናጻ ሬድዮ እዩ።